ብሩኽ ሰንበት ይግበረልኩም ክቡራት ተኸታተልቲ መስትያት ቤትና ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ግብረ ኣቤ ናብ ምሉእ ትሕዝቶ መደብና ከስግረኩም ሰናይ ምክትታል መራሕቲ ቀርኒ ኣፍሪቃ ሎሚ ኣብ ኣኼባ ኢጋድ ኣብ ጅቡቲ ተራኺቦም ክዝትዩ እዮም እዞም መራሕቲ ኣብ ምንታይ ዛዕባ ግዜ ሂቦምን ፀቒጦምን ክዘራረቡ ምዃኖም ፅፁይ ሓበሬታ እኳ እንተዘየለ ንሓያሎ ኣብ ቀርኒ ኣፍሪቃ ተፈጢሮም ዘለዉ ፖለቲካውን ኣከባብያውን ፀገማት ክድስሱ ምዃኖም ግን ይግመት ገለ ካብቲ ኣጀንዳታት ክኸውን ዝኽእል ንኣብነት ንምውሳድ ኣብ ጉዳይ ሶማልን ኬንያን ዘሎ ሓድሽ ፖለቲካዊ ፀገማት እዩ መንግስቲ ሶማል ኣብ ዝሓለፈ ቀረባ መዓልትታት መንግስቲ ኬንያ ኣብ ዶባት ሃገሩ ንገለ ምልሻታት ይዕጥቕ ኣሎ ክብል ድሕሪ ምኽሳሱ ምስ ኬንያ ዝነበሮ ዲፕሎማስያዊ ርክባት ብወግዒ በቲኹ እዩ ነዚ ኣመልኪቱ ናይ ሶማል ናይ ሓበሬታ ሚኒስተር ኣብ ናይ ትዊተር ገጹ እዚ ንዕባለታት እዚ ኣብቲ ዞባ ሓፈሻዊ ቅልውላው ክስዕብ ዝኽእል እዩ ክብል ፅሒፉ ነይሩ ንሱ ነዚ ዝፀሓፈ ኬንያ ኣብ ሶማሊላንድ ቆንስላዊ ቤት ፅሕፈት ክትከፍት ምዃና ድሕሪ ምሕባራ እዩ ኢጋድ ካብቲ ክዝትየሉ ዝቐመጦም ዛዕባታት ምናልባት ኣብ ጉዳይ ትግራይ ክኸውን ከም ዝኽእል እውን ጥርጣረታት ኣሎ ኤርትራ ከም ሃገር ስለምንታይ ምስ ፈደራላዊ መንግስቲ ኢትዮጵያ ደው ኢላ ኣብ ትግራይ ኣብ ዝተገብረ ኩናት ተሳቲፋ ኢትዮጵያ ኸ ስለምንታይ ሃንደበት ሰራዊታ ካብ ሶማል ስሒባ ኣብ ኩናት ትግራይ ኣሳቲፋ ኣብ ዝብል እውን ክኸውን ይኽእል እዩ ራሽድ ኣብዲ ዝተባህለ ናይ ቀርኒ ኣፍሪቃ ተንታኒ ፖለቲካ ከም ዝበሎ ሶማልያ ኣብዚ ናይ ኢጋድ ኣኼባ ኣብ ሃገራ ህፁፅ ናይ ግዜ ኣዋጅ ብምእዋጅ ሃገራ ንምርግጋእ ንኢትዮጵያን ንኤርትራን ሰራዊተን ክህብኣ ክትሓትት ከም እትኽእልን ነዚ ሓሳብ ከዓ ሃገራት ቱርክን ቀጠርን ክድግፍኦ ተስፋ ጌራ ከም ዘላ ይሕበር ብኻልእ ወገን ኢጋድ ነቲ ሎሚ ቐነ ዝተረኣየ ኣብ ዶባት ሱዳንን ኢትዮጵያን ዝተገብረ ጎንፂ እውን ኣብ ኣጀንድኡ ከእትዎ ከም ዝኽእል ልዑል ግምት ኣሎ ብዘይካዚ ኢጋድ ኣብቲ ንዓለምና ኣጨኒቕዋ ዘሎ ለበዳዊ ሕማም ኮሮና ቫይረስን ኣብ ቀርኒ ኣፍሪቃ ዳግም ኣንፀላሊ ዘሎ ሓድሽ ወራር ዕስለ ኣንበጣን እውን ክዛተ ትፅቢት ይግበረሉ ኣሎ ክቡራት ተኸታተልትና ካብ ነርወይ ዝመፃና ንፀብፃብ ሰላማዊ ሰልፍታት ኣብ ከተማታት ነርወይ ዝምልከት ሓበሬታ ኣለና ተኸታተሉና ዕለት 18 ታሕሳስ 2020 ኣብ ከተማታት ኦስሎ በርገንን ስታቫንገርን ኣብ ሃገረ ኖርዌይ ዓብዪ ሰላማዊ ሰልፊ ክግበር ምውዓሉ ዝመፃና ፀብጻብ ይሕብር እቲ ሰላማዊ ሰልፍታት ኣብ ልዕሊ ስደተኛታት ኤርትራውያንን ሰላማዊ ህዝቢ ትግራይን ዝወርድ ዘሎ ከቢድ ግህሰት ሰብኣዊ መሰላት ንምኹናን ዝዓለመ ኮይኑ ዝሓለፈ ዓመት ኣብዪ ኣሕመድ ፃዕዳ ርግቢት መሲሉ ኣብ ከተማ ኦስሎ ዝመንጠሎ ሽልማት ሰላም ኣይግብኦን ጥራሕ ዘይኮነ ዝተዋህቦ ኣፍልጦ እውን ንኽስሕብ ዝጠልብ እዩ ነይሩ ገለ ካብቶም ናይቲ ዕለት ኣገደስቲ ጭርሖታት ካብ ማዓስከራት ስደተኛታት መጭወይቲ ኤርትራውያን የብቅዕ ኣብ ትግራይ ኤርትራውያን ስደተኛታት ዝሕልፍዎ ዘለዉ ስቓይ ጠጠው ይበል ኣብዪ ኣሕመድ ሽልማት ኖቤል ሰላም ንሕማቕ ዕላማ ስለ ዝተጠቐመሉ ኣፍልጦ ክሕደግ ንፅውዕ ኣብ ኤርትራውያን ዝወርድ ዘሎ ግህሰት ዓለማዊ መሰል ስደተኛታት ንኹንን ሕቡራት መንግስታት መንግስቲ ኣብዪ ኣሕመድ ንሰላም ክቕበል ፀቕጢ ክገብራሉ ንፅውዕ ኣብ ልዕሊ ሰላማዊ ህዝቢ ትግራይ ዝፍፀም ዘሎ ግህሰት ሰብኣዊ መሰላት የብቅዕ ስደተኛታትን ሰላማዊ ህዝብን ህፁፅ ረድኤት ዝረኽብሉ መስመር ይከፈተሎም ዝብሉን ብዙሓት ካልኦትን ምንባሮም ተሓቢሮም እዚ ሰላማዊ ሰልፊ እዚ ኣዝዩ ዕውት ዝገበሮ ክልተ ኣገደስቲ ረቑሒታት ቀዳማይ ኣብ ውሽጢ ሃገራዊ ባይቶ ኖርወይ ከም ተቃወምቲ ካብ ዘለዋ ውድባት ኣባል ዝኾነ ፖለቲከኛ ናብ ሰልፈኛታት ብኣካል መፂኡ ኣብዪ ኣሕመድ ዓሚ ሽልማት ኖቤል ተቐቢሉ ናብ ሃገሩ ምስ ተመልሰ ከይደንጎየ ንምሉእ ዞባ ቀርኒ ኣፍሪቃ ናይ ውግእ ሓዊ ክንስንስ ከም ዝጀመረን ገና ይቕፅል ከም ዘሎን ሕጂ ኣብ ትግራይ ዘካየዶ ዘሎ ኩናት ከዓ ንሰላማዊ ህዝቢ ትግራይን ንኣሽሓት ስደተኛታት ኤርትራውያንን ግዳይ ገይርዎም ከም ዘሎ ብሸቐሎት ንዕዘቦ ኣለና እምበኣር ጥርዓንኩም ናብ ባይቶ ኣቕሪበ ብውድብና ደረጃ ክንደፍኣሉ ምዃና ሕብር ብምባል ናይ ተሳተፍቲ ወኒ ሰማይ ዝሰቐለ መልእኽቲ ኣመሓላሊፉ ካልኣይ ብተወሳኺ ካብተን ዓበይቲ ማዕከናት ዜና ኖርወይ ጋዜጠኛታት መፂኦም ነቲ ሰልፊ ብዝግባእ ድሕሪ ምቕዳሕን ቃለ መሕትት ምግባርን ንምሸቱ ካብተን ዝዓበያ ቻነላት ቴሌቭዥን ኖርወይ ኣብ ሓንቲ ኤን ብዝግባእ ስለ ዝተቓልሐ እቲ ሰላማዊ ሰልፍታት ኣቓልቦ ህዝብን መንግስትን ኖርወይ ከም ዝሰሓበ ተሓቢሩ
ቃንዛ ውፅዓት ኤርትራውያን ስደተኛታትን ሰላማዊ ህዝቢ ትግራይን ናብ ማሕበረሰብ ዓለም ከእውዩን ውግእ ጠጠው ንኽብል ፀውዒት ከቕርቡን ኣብ መዓልቲ ስራሕ ካብ ርሑቕን ቀረባን ብምምፃእ ነዚ ሰላማዊ ሰልፍታት እዚ ዕውት ዝገበሩ ሰብሕልና ዝተወደቡን ዘይተወደቡን ደለይቲ ፍትሒ ኤርትራውያን ከምኡውን መሓዙት ትግራወትን ኦሮሞን ክምስገኑ ይግባእ። ኣዳለውቲ መደብ ክቡራት ተኸታተልቲ መስትያት ቤትና ንሎሚ ኣዳሊናዮ ዝነበርና መደብ በዚ ክንዛዝም ኢና። ፅባሕ ብኻልእ መደብ ክሳብ ንራኸብ። ብሩኽ ሰንበት። ኤርትራውያን ኩኑ እዝጊ ዝሃበኩም ህግደፍ ከግድፈኩም ኮይኑ ሎሚ ኣብዚ ሕጂ ዘለናያ ግን ኣይከሰርናን ኣይጠፍኣናን ንብረትና ብሙሉኡ መሊስና እሞሃየ ኤርትራውያን ኩኑ እዝንኹም ከይትሰምዕሉ ዓይንኹም ከይትርእሉ ኣፍኩም ከይትጥዕምሉ ኢድኩም ከይትርስስሉ እግርኹም ከይትንቀሳቐስሉ ሓንጎልኩም ከይትሓስብሉ ልብኹም ከይትፈርድሉ ልሳንኩም ከይትብልሉ ህይወትኩም ከይትሕልውሉ ጭራሽ እዝጊ ዝሃበኩም ህግደፍ ከግድፈኩም ኮይኑ እሞሃየ ኤርትራውያን ኩኑ ቅድም ቀዳድም ቅዋም ሃገር ኤርትራ ገንጽሉ ምዕራፍ 3 ድገምሉ ድሕሪ ዳግም ኣበየ ልጓም እሾኽ ዓጋም የማነ ጸጋም ዶክተር ሩእሶም ሃይሌ ካብ ሕምብርቲ ኤሮጳ ጥቅምቲ ፍርቃ ሕስምቲ ፍርቃ ጥዕምቲ 12201 ያክል መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ። ክፉቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ኣጣውኺ ግና መሰለይ ፍትሒ